ሰላም ሰላም ክቡራት ተዓዘብቲ ኣርቤል ቲቪ ኢንተርቴንመንት ከመይ ኣለኹም? ናይ ሎሚ ኣርእስቲ ፍሌትያ ብዛዕባ ውሽጢ ዓዱ ዘሎ ኩነታት ትገልጽ እያ። ሓንቲ ሓብትና ብዙሕ ግዜ ደው ኢላ ትለይ፣ ኣጋጣሚ ኣነ ድማ ስራሕ ፍርቲዕነት ስለ ዝቐነየ ዝኾነ መሰጅ ክርኢ ኣይቀነኹን። ብዙሓት ሰባት እውን ፅሒፍኩም ለይ ኣለኹም፣ በብግዜኡ ክምልሰልኩም ክፍትን እየ። እዛ ሓብትና ብዙሕ ግዜ ፅሒፋ ትለይ፣ ዳሓር ረኺበ እያ ብጃኸሮ ቤልሓዊ ኣብ ውሽጢ ዓዲ ኣብ ዓዲ ሃሎ ሓንቲ ቤተሰብ ኣለትኒ ዘሎ ኩነታት ብጃኻ ናብ ህዝቢ ክዝርጉሐ እየ ጥመት ክግበረለን ኣዛብ ኣብ ገዝአን ኣትብለው ንቅድሚ ሕጂ እውን ሓብትና ዘቢብ ቅድሚ 4 ዓመት ዝብኢ ከም ዝነኸሰ ርኢና ኢና። ንሱ ጥራይ ከይኣክል ድማ ዝነብሮኦ ዘለዋ ሃዋኩ ብጣዕሚ ሕማቅ እዩ፣ ዝሕዝን እዩ። ብጃኻ ክዝርግሖ ናብ ሜድያ ከምዝርግሖ ህዝቢ ክፈልጥ ኣፍቂደለ ኢላትኒ ኣነ ድማ ኣፍቂደለ ኣለኹ። እዚ ቪድዮ ክንሰምዕ ኣለና ንግድን ብፍላይ ቶም ደገፍቲ ኣብ ውሽጢ ዓዲ ዝግብር ዘሎ ኩነታት እንዳፈለጥኩም ትፅይቁ ዘለኹ ስምዕዎ። እዚ ቪድዮ ዓዲ ሃሎ እስያስ ዝዛወረሉን ቤት ፅሕፈቱ ብቀትሪ ማለት እዩ። ኣዛብ ግን ሕማቅ ኣሎ ነተን ደቂ ኣንስትዮ ነዛ ንኽሸናኽማን ብፍርሒ ተዋሒጠን እዩ። ደቂሰን ክሓድር ይክላኒ ዋርዳ የብለን። እቲ ቴንዳ ቀዳድዩ እንደገና ከዓ ማይ ያኣትውን ኣሎ። እዘን ደቂ ኣንስትዮ መስል ዝበሃል ኣይረኸባ። ግቡእ ሃገራዊ ኣገልግሎት ፈፂመን እየ። ንኮምፒተር ትምህርቲ ዶ ንካልእ ኢለን መፅአ። እዚ ከዓ ይወድን ኣሎ። በጃኻትኩም ክሳብ መወዳእታ እዛ ቪድዮ እዚኣ ስምዕዋ ኣነ ብጣዕሚ ገሪሙንን ሓዚነ እየ። እዚ ብጣዕሚ ዘገርም እዩ። ምክንያቱ እዛ ሃገር ወሪድዋ ዘሎ ኩነታት ነፍሲ ወከፍና ክንገልፆ ንሕርኪ ኢልና ብጣዕሚ ተዛሪብካት ጉዳይ ኣይኮነ። ብዝኾነ ኮይኑ ግን እዛ ቪድዮ ስምዕዋ ናብ ውሽጢ ዓዲ ከኣቱ እዚ ቪድዮ ድማ ፀዓሮ እዘን ኣሓትና ኣብ ሕማቅ ኩነታት ኣለዋ። ካብቲ ዘለውኦ ኩነታት ክወፃ ድማ ክንፅዕር ክንክእል ኣለና። እዚ ቪድዮ ድማ ንውሽጢ ዓዲ ከኣቱ እንተክሪኢልኩም ዝበለፀ እዩ፣ ብቴሌቭዥን ድዩ ወላ ብውልቂ ማለት እዩ። ስለዚ ኣምት ናይ ሓትና ንግበር ክሳብ መወዳእታ ሓንቲ ሓብትና ክትዛረብ እያ። ሰላም ምክታ። ሰላም ሰላም፣ ክብርቲ ሓብትና ክመለኺ። ሰላም ወዲ ድሓነ፣ ከመይ ትኸውን? እግዚኣብሔር ይመስገን ብጣዕሚ ፅቡቅ ፅቡቅ። ኣነ ኳ ተኸታታሊት ናትካ እየ። ኣዝ ዝድንቆ እዚ ኩሉ ተቕርቦ ነገራት እዋ እ ካብኡታት ተበጊሲ እየ በላ እቲ ሓደ ክልተሰብና ዲፈልጦስ በቃ ክፈልጦ ኣለዎ ብዝብል ደው ይበልካ ዘለኹ ማለት እዩ። ብጣዕሚ ፅቡቅ ያቅኒለ። እንታይ እዩ እቲ ቀንዲ ነጥቢ ክተመሓልፍ ደልዩ ክዘለኪ ብዛዕባ ውሽጢ ሃገርና ዘሎ ኩነታት? እዋ እንታይ ክብለካ ደሊ፣ እሱ ማለት ንሓንቲ ንዓይ ከም ኤርትራዊ ድውክል ዘይኮነስ ንኩሉ ህዝቢ ኤርትራ ብፍላይ ኣብ ወፃኢ ሃገር ዝቕመጥ ማለት እዩ። እሱ ድማ ልክ ኤርትራውያን ኣብ ዕላማ ይኹን ኣብ ዝኾነ ይኹን ኤርትራዊ ሓደ ኤርትራዊ ከምዚ ኮይኑ ኣሎ ወይ ምስሊ ኮይና ና ክበሃል ከሎ ብዘይገድስ ስቂሉ ዝርአ ሕልና ዘሎ ኤርትራዊ የብና። ግን ሓደ ነገር እቲ ምንጭ ነገር እንድሕር ተፈሊጡ ናይቲ ፀገማት ሓደ ሓደ ክእል እናተጎብኦ ብሰንኪ ዘይምእላዩ ኣብ ከንዲ ደድ መፀ ፀገም ሓደ ሓውና ተሸጊሩ ሓንቲ ሓፍትና ኢልካ ምዕባስ ንዕኡ ኣቢለየ ንክጎፋውንድ ገለን ከፊትና ንዕኡ ቢልና ኣለና እንዳበልና ምንጭ ነግበሩ ከይፈለጥና እንድሕርና ከይዳ ኣለና ፅቡቅ ኣይኮነን። ሕጂ ብዛዕባ እዚ ኣብ ኢትዮጵያ ናይ ሓገዝ ብቐዳማይ ናይ ስነጥበባዊ ወተስሑ ናይ ዝመፀት ዘይምሓትና ማለት እዩ ምስ ረኣኽዋ ኣዝየ ሰንቢደ። ምክንያቱ ቅድሚኡ ቅድምን ሰዓብ ሜዳ ምፃ ኣነ ተሃዋህ ትፈልጥ ዝነበርኩ ማለት እዩ። ቅድሚ ሳ ምንፃእሲ ወርሒ ቢሉ ኸውን ካብቲ ቦታ ደለዋ ኣዋት ኣካብኡ ተደዊልኒ ፈለጥኮ ገሪ ዘቢ ብኣካል ምስ ረኣኽዋዊ ሓደ ነገር መፀካ ይጎሰኻኽዋ እዘን ንሕጂ ድብላ ደለዋ ኣብኡ ኮይነንሲ እዚኣ ግዳ ቅድሚ 4 ዓመት ዛ ሓፍትና ዘቢብ ከምዝወሬድኒ ቅድሚ 4 ዓመት ሳስ ኮይና ከምኡ
ንዓኣ ከምዚ ግዳይ ኣጓን ይፍዋይ ሞ ዘደለዋኸ ሕጂ እንታይ ንግበረና ይብሉ ድዮም ብዝብል ክስዕ በቃ ክድውለልካ ተገዲዳ ክብረካ ህዝቢ እውን ክፈልጦ ኣለዎ ማለት እዩ ንፈት ሕጂ እቲ ኩነታት ኣነፂር ክንገርና እንታይ እዩ ዘጋጥም ዘሎ እቲ ኣፃሪኽ እዮ ዘለኹ ኩነታት ኣብ ውሽጢ ዓንዲ እሱ እንታይ መሲልካ ረቢሕና ወይ ትዘቢብ ኩሉ ድበለቶ ቅድሚ ዘቢባ ሜዳ ምባላ ኣነ የ ተለኺሰ መን ያ ተለኸሰት ስጋ ኣነ የ ኢላ ኣብ ሜዳ ምምፃእ ዘይብሓፍትና መን ያ የ ይፈልጣ ዝነበርኩ እምበር ኣዝዩ ደስጋሕክሕ ብእዝናይ እውን ትሰማዕክዎ ነገር ስለዝኾነ እሱ ከዓኒ ከባቢ ወርሒ ወርሒን ሰቡንን ኣቢሉ ኸውኒ ሕጂ ኣጋጣሚ ድውል ኣነ ኣብኡ ሓንቲ ዝፈልጣ ሰባላት ሚድሐ ገብር ድውል ኣበይ እዮም ዘለዉ ናብ ኤርትራ ኣብዓዲሃሎ ድሃያ ክገብር ምክንያቱ ኣብ ኤርትራ ጉቡእ ማያዊ ስልጠና ኣወሲዳ ተመሪዓ ጉቡእ ሃገራዊ ጉቡእ ኣ ክትፍፅም ንሳዋ ወሪዳ ናይ ሽክሽተ ወርሒ ተዓሊሙ ጉቡእ ክትፍፅም ፈፂማ ዓዲሃሎ ዝበሃል መፂእና ኣለና ዓዲሃሎ ዳ ታያዩና ማለት እዩ ኣሎ ሰርቪስ ትወስድዎ ተባሂልና ሞ ድሕሪ ኢና ንስዕኩም ኢሎምና ንክንደይ ይኸውን ሰለስተ ወርሒ ዋ ኦኬ ገለ ብላ ነራ ብዙ ቅድሚ እዩ ማለት እዩ ንረኸቢ ናብ ቴሌፎን ሕጂ ከ ገብዋ እንድዕ ኮፍ ደቡልና ዝመስሎ ሓንቲ ኣገዳስነት የብሎምን ያትብለኒ ሕጂ ኣጋጣሚ ቅድሚ ወርሒ ንሰሙን ንኸውን ኣነ ንድውል ደው ኢለ ኣጋጣሚ ንኮ እዩ ነይሩ ብናይ ዓዲ ናይ ኤርትራ ቋፃፅራ ማለት እዩ ሕጂ ዋ ሰምዕ ዋ እንታይ ክንዳሓንዲ ከንታይ ስምዓን ደሎላ ማይ ኢና ንፀርግ ደለና ትብለን እንታይ ማይ ኣቲና እንታይ ማይ ኣቲክን ቡምባ ድዩ ዋላ ንታይ ገንብላ ዋይ ቡምባ ማያ ባጅ ቦምበር ውሑድ መደቀሲና ኢ ሓልፍ ትብለን ጃለ ስምድዋ ስምዕስከ ኣብቤዲኸ ኣለኹ ትብል ንደለኸ ይገንብላ ኣብ ሰዓዲ ከሎ መፂና እሞ ከመይዱስ ማይ ኣትወሉ ዕፀ ይብሉ ንገዛ ክንደይ ክዓፅዎ ገለ ምስበልኳ ትስሕቀኒ ትስሓቅ ናይ ሓወስ ዘይኮነሲ ናይ ሕርቃን ዝተሓወሶ ናይ ጓሃ ዝተሓወሶ ናይ ዓቕሊ ፅበት ሰሓቅ ነሩ እንታይ ኮንኪ ገለብላ እዝደለናዮ ልክዕ ተሃገራዊ ጉቡእና ክንፍፅሞን ዝኸድና ሰዋስ መደቀሲና ፍሉጥ ማዕድፍና ዘለዎ ኸማት ኣብዚ ግብ ልዕቲ ተዕሊም ዝነበርናዮሲ ኣትሊስ ኣብ ውተድርና ኣለኹ ናይ ምክልኻል ሚኒታሪ ሰርቪስ ወስድ ኣለኹ ኢልና ሓንጎልና እኒና ደይንኸደሉ ቦታ ኢና ዘለና ሃገራዊ ጉቦና ፈፂምና ክነብቅዕ ኣብ ቴንዳ ኢና ንቅስ ዘለና ምስ በለት ምንታይ ቴንዳ ገለብላ ኣብ ቴንዳ ቴንዳ ከምዚ ናይ መርዓ ከምኡ ዝተቐደብ ላዕሊ ማዕፀ የብሉን ገለ የብሉን ማይ ኣትወና ነዚ ማይ ከዓ ነለኪ ቦርሳና ቅልቂ ጋሂልና ኢና ንሓድር ትብለን እማ ሕጂ ኸ ቁሎ ከይትወስዳ ኦይ ዘቐቀል እዩ ትብለን እይ ይብላ ኣዛብጥ ሪና ኣለና ትብለኒ ኣነ ሕጂ ስምት ኢማጅን ናይ ንታይ ኣዛብ ገለብላ ኣዛብ በቃ ኮፍ ኢልና ኢና ንሓድር ሌትስ ኮፍ ዋንሓንቲ እሞ ንድሕር ኣብ ትሕቲ ሚኒስትር ምክልኻል ይኹም ደለኹ መስለኒ ይብላ ዎ ሞ ሽጉጥ ዋላ የብልኩም ይብላ ሽጉጥ ትበሃል የብና ዝብኢ መፂእና ክንከላኸለሉ ዋላ ገለ ክንገብሮ ካብ ኩሉ ኣዛብ ኣዝ ኮፍ ኢሎም እዮም ምሳና ዝሓዙ ሎምዶ ንብላዕ ፅዋሕደዩና ዒና ኮፍ ኢልና ንሓድር ነቶም ሓለፍቲ ከየድና ሓቲትናዮም ንሕና ዝጉዳይ ይረአየልና ለይቲ ንሳቅ ኣለና ብዛብ መፅኦም ኣብ ኣብደገና ኣካልብ የና ጥራይ ክገርመካ እቶም ኣካልብ ክከላኸሉለ እንደይኮኑ ውሕውሕ ደሎም ኦኬ ነፍስና ፈሊጥና ትስ ተራእና እዛሊኦም እያ ትብለካወቃ ስለዚ ከይደና ተሓላፊ ከይደን ደይትዛረብኦም ላ ክረብሪና ኢና ከየድና ተዛሪፍናዮ ቅድሚያ ከምዚ እየ ነር ኪዳይ ተፅማና እዮም ብሎ ቅድሚያ እዮም በዓል መን እዮም ረቢሓዊ በዓል መን እዮም በዓል ዘይብደ ይኮነ እዛ ሓብትና ኣብ ኢትዮጵያ ከም ዝተብልዐ ተዘርግሐት እኒ ሓቂ እዋ ዘገረም እዩ ሕዲ ቅድሚያ እዮም በዓል ዘይበ ኩሉ ዝብ ኤርትራ ይኮነት ማንም ሰብ ኣብ ሚድያ ንርያ ደላ ሓፍትና እዛ ፅቡቅ ሓፍትካ መልክዕ ተደምስሳ ደላ ብሓቂ ኣክትሪኦ ከለካ የዕዝን ነገራት ኣብ ነብሰካ ጌርካ ክትሪኦ ከለካ ኣዝዩ ደስካሕክሕን ደብልን ሕጂ ሰን ቅድሜና ከምዚ ኢላ ተበሊዓ ሕጂ ውዞም ኣዛብ ደብድሎሞ ድዮም ኢላትካ
እንታይ ይኸውን ኣለና ፕሊዝ ዋላ እታ መደቀስና ተበልዖም ቅድሚያ ክቆም እየን ነራ ቅድሚአን በዓል ኮይና ሕጂ በልዓማ ለዲ ክብላዓማ ለዲ ሮቢ ቅድሚያ ተነክሰየነ ሞስ ክንከዓከምን ማለት እዩ እንታይ ትዕላም ተገዳስነት የለን። ምክንያቱ ኢማጅን እንታይ ትዕላም ሓደ ሰብ ዝኾነ ጉድኣት ወሪድዎ ልክዕ ኦኬ ሕረ ኣብ ዘለና ዓዲ ሞኒ ይትረፍሲ ዋላ ኣፍሪካ በአፍሪካ ኩሉ ኤርትራዊ ይኹን ኩሉ ኣፍሪካ ውስጥ ዝኾነ ሃገራት ኣፍሪካ እንዳረገፀ ኣብቲ ክበፅሖ እየ ዝበለ እምበር ትድልየቱ ድበፅሖስ የለን ኣብቲ በቃ እግዚኣብሄር ኣምላኽ ኣብዘይ ኣያ ቦታካ ዝበሎ ኤሮፓ ድ ኤሜሪካ ድ ካናዳ ድኣ ኩሉ ፋሒልና ኣለና መስለኒ ግን እንታይ ሃገራት እንዳረገፅና መፂና ካርኢ ኢና ኢና ብሓፂሩ ዋላ ኣብቲ ኣፍሪካ ኣብታ ዩጋንዳ ኬንያ ድ ኣብታ ትሰርሐላ ዓዲ ኣብታ ትሰርሓ ዘለካ ዋላ ዝኾነ ነታ ድረር ዘልካ መካኒክ ድ ገለ ኢትካ ዲኻ ተቐርቲንካ ኢትካ ዲኻ ኮነ ሓደጋ ፍታ ቦታ ስራሕ ኣብቋኒፍካ ከማ እቲ ኣስራሐት ተካኣለ ናይ ፀዓካ ተገደደ ከዓ ንእሽተ ይከፍለልካ ዋላ ፍርቂ ፍርቂ ብለካ ኢማጅን እዚ ግን ሕሳብ በባዓል ዘይድና ባዓልና ንሪኤም ዘለና ኣበይ ዘቢባ ገፃ ይኮነ ዝምናፊስዎ ካብ ገፅኣ ምስወፀለ ንሃለካኒ ኣብ ገዝን ኣብደይ ክሳየንስ ኣትያ ለመዛሓፍትና ንሪኣ ዘለና ልክዕ ኤርትራዊ ኣይጨካኸን እዩ ከም ኤርትራዊ ኣነ ኣዜ ረቢሓዊ ሓንቲ ነገር ክነግረካ ከም ኤርትራዊት ኣዝየ ዝቆረ ምክንያቱ ዝኾነ ፀገም መፅኡ ዘየሕፍር ህዝቢ ኣለን ነገርካ ግን ስጋዕ መዓስ ከምዚ ኢሉ ዝኸይድ ሓንቲ ዘቢስ መፅ ኣላ ኣሽሓት ዘቢብ ባዕ ሕጂ ክመፃ እየ ድሕር በዓልኩም ትፈልጣ ቅድሚያ ኩም ከምዚ እየ ነረ ስለዚ ኣነ እዚ ጉዳይ በቃ ኣቕሊፀኒ ብከምኡ እየ ክንደይ ግዜ ደው ኢለልካ ረቢሓወይ ቴንኪ ብጣዕሚ ግዜኻ ሰዊኢካ ክትረክበን ክኣልካ ሕጅስ ኣትሊስት ድምፂ ክንኮነ ኣትሊስት ስቲል ናብ ዘነሕዋትና ቆየን ይብላ ደለዋ ስቲል ስጋዕ ትማሊ ደው ኢለ ሕሉፍ ሓሊፎም ሳ ሽዱሽተ ኣብ ሽንቲ ቤት ሃንደራኢልካ ኣብቱ ናብ ሽንቲ ቤት ፀንሑና ናብ ምግብና ክንከይድ ኣብ መገድ ኣለው እምባ ማዕረ ክንድኡ እቶም ኣዛብእ ማዕረ ክንድኡ ክሳኪኖም ኣለዎ በቃ ኣብ መስአን እዮም ረቢሓ ወይ ምስአን እዮም ምስአን ኣነ እዚ ብእውይ እንታይ ደኣ ኢለ ዝሰምዓ ዝነበርኩ ዘቢብ ብዓይነ ይርኢ እያ እቲ ዘቢብ ከማኒ ኣይደሎ ግለፅ እዮ ተሃዋው ክትባል ከላ ምስክነይቲ ክትገልፆ ኣይከኣለትን ኣይኖ ይርዳእ ኣብትናካ ቦታ እቲ ዝኾነ ሓደጋ ክትገልፆ ከማነ ኣዝዩ ከቢድ ሞ ዘይ ኣብትና ኢማጅን ርኢና ኢና ኣዝዩ ደሕዝን እሞት ይርአ ኣበይ ኮይና እያ ተሃሪማ ኣበይ ኮይና እያ ተበልዐ ስለዚ ነንዝመፀ ኦኬ ሕጂ ኸ እንታይ ደኣልና ካብ ምባልሲ ሓደ ነገር ክግበር ኣሎ እቲ ኤርትራዊ ይትረፍ እዚ እስኻዶ እስኻ በዚ ዶ እንታይ ዶ ምባል ገዲፍና ኦኬ እንታይ ክንገብር ኣለና በቃ ኣትሊስት ሰና እንታይ ኮይኑ ይጠፍሎ ኢማጅን ድሕር ከምዚ ኮይኑ ተኣመኒ እንተ ኮይኑ ድውስደር ዘሎ ብዙሕ ነገር ምክንያት ኢደ ኣለና ስለዚ ኩላትናስ ሓደ ነገር በቃ ድምፂ ክንኮነን ረቢሓወ ዝገርም እዩ ቁርብ ፈቲንኩም ነርኩም ዶ ብዛዕባ እዚ ኩነታት ይቀየረልና ሃዋ ሕማቅ ኣሎ ኢለን ተዛሪበን ዶ ተመልሳ ሓንቲ ቅድሜኸ ኣነ ኢለ ኣንቲ ምሽ ዓዳሃለዎ ሕሉፍ ሓሊፈስ ኣብ ፕሬዚደንት ኣብ ደይኮነን ኦፊስ ዝበሃል ኣይመፅእ እዲ ዋላ ናኸደ ኣይንሪኤና ኢላ ለይቲ መፂ ብለይቲ ኢደኸይድ ኣይንሪኦን ኢና ባባናርንቑ ኣይንሪኤና ካብቶም ሓልፈትና ዝበሃሉ ከይድና ኢዳትካ ተዛሪብናይ ቅድሜ ክንከም እየን ነረ ባዕልኩም ትፈልጣ ኢማጅን ብላዓደ ቀዳሚ ኢላ ትካ ማይ ኣትወና ዋይ ዋይ ክትሰማዕ ከለካ እንድዒ ኣብ ቅድሚ ኣ ማለት እንድዒ ማለት ክትገልፆ ክዝዩ ዶ ፀግም እዩ ረቢሓወ ብጣዕሚ ዝሕዝን እዩ እቲ ሃገር እኮ ብጣዕሚ ሕማቅ እንያ ዘላ ኣብ ኩሉ እዘን ደቂ ኣንስትዮ ከዓ ከም ደቂ ኣንስትዮ መጠንሲ ቁርብሲ እቶም ኣባላት ክሕልዎ ንግብኦን ነይሮም ካሊእ ትረፍሲ እዚአን ሃገራ ጉቡአን ዝፈፀማ ወታደራት ኣብ ትሕቲ መንግስቲ እየን ደለዋ ካሊእ ትረፍ መሐለው ነብሰኩም ተባሂሉ ከማነይሲ
ቃላሽ እንዲ ዝኾን ነገር ውሃብ ይበላዓ እዚ ጉዳይ ኣነ ከምሰብ ይኮነኹ ይጥፋል እዛ ሓብትና ሕጂ ዝብእ ዝነከሰ ኣብ ርእሳ ማለት እዩ ካብእን ካብተን ግሩብን እያ ማለት እዩ እዚኣ ዘቢት ተነኺሳደትና ቅድሚ ኣርባዕተ ዓመት ኢማጅ እዚአን ስቲል ኣብቲ ቦታ ዘሎ እየን ዘለ ሕጂ እዛ ደዊ ኢለ እዛ ሓተን ዝረኸበ ዘለኹ ሓንቲ ቤተሰብ እያ ላ ንብኦ ስቲል ሕጂ ዘለዋ እየ ሓደሽቲ ኣብቲ ቦታ ካብ ደኣትዋ ሳልሳይ ወርሕን ይኸዳ ኣለዋ ዘይብካ ቅድሚ ርባዕቲ ዓመት ከምኡ ኮይናስ እስቲል ቲ ቦታ ከምኡ ኢሉ ሕጂ እንታይ ክገብራ እያ ኣብኡ ኮይደን ዘለዋ ሲ ማለሲ ሃገራዊ ጉብአ ንሕፍፅምት እንታይ እንገብራ ዘለዋ ዓድሃሉ ኣይደኖ ኣይርደአንን እንታይ ትገብራ ኣለኹን ናይ ኮምፒተር ስልጠና ክንበል ኮምፒተር ስልጠና ብስምራዊ ሒዱ ዋ እሞ ኮምፒተር ስልጠና እንድሕር ኮይኑ ኮ እዚአን እንታይ ክገብራ እያ ኣብ ቴንዳ ቅረብ ቴንዳ ክሓድራ ዝክእላሲ ስለምንታይ ጉብአ ንፈፅምን እዩ ወዲአንን ተመሪዖም እየን ተናብኡ ዘለዋ ድበዝሓ ኮመርስን ገለመለ ብፅቡቅ ሞያ ማለት ንርሰን ካኣልያ ንስፈላስ ተማሂረን ወዲአን ኣገልግሎተን ብግቡእ ሰባውርደን ዝወድእ ሰብ ኣብ ክንድቦ ቦታ ምትሓዝ ኦኬ ከሰልጥንዎ እንደለዎ ንምንታይ ኣብ ውሑስን ዕቁቡን ቦታን ገይሮም ዶ የብልዎን እንታይ ዕላሞ እንታይ ተዕላማ ዝተማሃረ መንእሰይ ኦኬ ይጥፋእ ማለት ድ ሃገር ሃገር ይበሉ እዚአን ኦኬ ሕራይ ስርሐን ተማሂራ ናብ ዓደን ኮፍ ኢለን ጉቡእን ክገብራ ዝኽብላ ሰባት ኦኬ እዚ ትዕላማንታይ ባዕሎም ኮፍ ክብሉ ይከኣሉ ናብ ዓዶ ድሕር ከምዚ ኮይኑ ዳኣመን ኮፍ ክብሉ ኣብ ዓዱ ሮብ እየን መን እዩ ኦኬ ሕራይ ንሲ ኣይወፅእ እናሕረ በቃ ኣትሊስት ከማነይሲ ኣብቲ ዓዲ ኮይነን ስድርአን ትጎተን ብዙሕ ነገር ኦኬ ንሕና ኢና እሞ ተሪፍና ንሕና ከማነይ ኣትሊስት በተክትያን ፀኒሐም ድዮም ኣብታ ስራሕ እንዳገበራ መንሳዊ ስራሕ እንዳገበራ ኣብታ ደኣትዋና መቦቅ ዲ ድአን ገዛ ክፍተን ቡኖም ቀሪበን ፅንሓ ዝኽእላ ግን ኢማጅ እስክድሓን እቲ ምውፃእ ሰይትረፈናይነን ቦእን ዝገብራ ድሎስ ኢማጅ እንታይ ዕላማ ምፅአን እየን ሞኒ ኣብ ዘለዎ ከዓ ይበላዓልና ድ ደቂ ኣንስትዮ ደቂ ኣንስትዮ ብምዃነንሲ ብጣዕሚ ሕዝነካ ምክንያቱ በስማ እሞ ሕጂ እቲ ናተን ተስፈአን ከመይ እዩ ብጣዕሚ ዶ ሰንቢደን ኣለዋ ኣነ ከም ጓለንሰይቲ ከም ጓለንሰይቲ የ ክብለካ ማለት እዩ ዝኾነ እቲ ጓለንሰይቲ ዝኾነ ነገር ኣብ ገዛካሲ ካልእ ትረፍ ኣንጭዋ ርኢኻ ከማነይ ዝእውያ እታቀተላ ንዓሊ ዚአ ርእያ መድሕኒት ንገር ኢና ንብላ ኣይኮነ ከም ጓለንሰይቲ ባርያት ናይ ጓለንሰይቲ ክትነግረካ እዚአን እዳ እሞዕ ዝብእስ ዝብኢ ዝንፈልጦ ይመስለኒ ኣብ ዝብኡ ዘለዎ ቦታ እንታይ ኮይኑ ስማዓካ ለይታ ኣይንድግስና ኢላ ሙሉእ ለይቲ በቃ እንጉይ ክብሉን ኣብቲ ማዕርአን ውሕውዕ ክብሉ ተመካሉ መሳኪን ከልብስ ንዓአ እኒኦም መፅኦም ንመበል እዩ ብቀትሪ ሰዓ ሽዱሽተ ኢላ ሕጂ ሞ ከዓ ኢላ ደምድሎም ወዲኦም ብሰዓ ሽዱሽተ ሓደ ፈሕለወን ቅድሚአን ዘቢብ ተበልዐት ኣላ ክንደይ ከምኡ ዝተነፈሰ ኣለዋ ኢላ ካብ ኩሉ ቁስሎም ይሓዊን እዩ ሬድ ገይረና ነርሰንሲ ንምንካስ ሬድ ገይር ገይረና ኣሎ ነገር ቁርባን ኣሎ ካብ ኩሉ ወረደ ኢላትኒ ቁስሉ ኣይሓዊን እዩ ቅድሜና ቀድሚ ርባዕተ ዓመት ሓንቲ ከምዚ ኮይና ርኢና ያንዴና ተለቭዥን ኢላ ያበቀታ ካብ ኩሉ ቁስሉ ኣይሓዊን እዩ ከላስ ተመኺስና ከማኒስተን ንድሕን ኢማጅን ሬድ ዝገበረና ሰብ ይኹም ኢሉ ክዛያ ተስፋ ንምንታይ ተስፉ እዩቦት ከለዉ ነቲ መድሕ እንታይ ትዕላማ ሓደ ነገር ክትፈልጦ ደላ ክንረብእን እቲ ሰብ ቴንሽኑ ኣብ ብርጌድ ንሓመድ ኢሎ ደጋፊ ዶ ተቃዋሚ ኣብዚ ኣይኹን ርእስና ነግረካ እንታይ በቃ ሓድራሲ ኤርትራውያን ነግረካ እዚ ደለኹምዎን ረብዕን ሓወይ ስዋኣት ተመሊሶም እንኳ ኣይርእይዎ ተዝምለሱ ነይሮም ስእንታይ እዮም ክብሉ ኢማጅን እንታይ እዮም ክብሉ ምልስ ኢሎም ሲ እንታይ እዮም ክብሉ ረቢ ሓቢ ዘገርሚ ናዮም ክብሉ ህዝቢ ዝኾነ ደርስ እንታይ እዮም ክብሉ ኦኬ እዚአና ኒ ኣብ ተዓሊም ነር እንተዝኾና ኣብ ሃገራዊ ግቡ ኣብ ሰባ ገለ ነይረ እንተዝኾናስ ወታደራትን ሽጉጣ ኣለዎን እንታይ ገይረን
ካብ ፀላእን ካብ ተፀባዕቲ እንታይ ገይረ ዲፈረንስ ገብራ ነርሰ ተብልያ እዛ ክዳ ምንታይ ክበሃል እዩ ሰብ ብውሽጢ ውሽጢ ዝጠፍኦን ዝሰቀዮን ሰቀይ ኮይዚ ናይ እምሮ ስርቤት ኢማጅ ኣቢዚ እዚ እዚ ብጣዕሚ ሕማቅ እዩ ኣይደናው ረቢ ሓወይ ፕሊስ ድምፂ ንኹናን ፕሊስ ሰብ ቴንሽኑ ላዕሊ ላዕሊ እንታይ ክንግበር ኣለዎ ትብ ኣሲማይ ኣይንፊድ እንታይ ክንገብር ኣለና ትብ ምክንያቱ ኣይደኖ ኣነ እንታይ መክብለ በቃ ኩሉ ነገር እዩ በቃ ምክንያቱ ኣነ ንዓኻ ክነግረካ ከለኩ በዓል ኣዝዩ ብዝቐለለ ክፍኮሰ ሰማዓይ ትኽእል ኢኻ ኣነ ግን ዋይ ዋይ ኣርእዝነ ዝሰርሖ ኢማጅን ኣሕዋት ኣለዋና ኣጓሎት ወሊድና ኢና ደቅና ካብቲ ምፅጋዕ ድማ ፃና ክንልና ምፅበየ ሽምኳ ኣብ ኣዛብ እንገነ ዘለዎ ስ ከመይና ኢና ክነብለ ጁስ ፕሊስ ድምፂ ነምነ ካብ ነንስ ዝኾነ ሓደጋ ምሰበሎ ዝገበረ ይግበርካ እዚ ዓይነቱ ምድርባይ ንህዝብና ፅቡቅ ኣይኮነ ድራዕ ናኣብ መን ይድርበ ደሎ ኣባኻ ናብ ኩሉ ኤርትራዊ ስለዚ ሓደ ዝኾነ ነገር ኩላትናስ እዚ ኣብ ኩሉ ተባፂሑ ድምፂ ክንኮነን ኣይደለወቃ እወ ርዳእኒ ድዩ እንታይ እዩ እትፀገም መስለኪ እቲ ፀገም እንታይ መስለኪ እቲ መንግስቲ ነቲ ሃገር ብግቡእ ከመሓደራ ይኽእል የለን እንድሕር መንግስቲ ሓሚቑ ድማ ወደ ሓንቲ ግደሰልካ የብሉን ማለት እዩ ስለዚ ኣብ ሰባ ኮለና ንሕና ሲ ዋርድያ ንወፅእ በዕልና ነርና ነቲ ኩነታት ሲ ዋርድያ ዝከታተሎ ዝኾነ ነገር ማለት እዩ እዘን ደቂ ንስ እዚኣተንስ ብውሕዱ ሲ ደፊዮሞ ናይቲ ቀዳድ ቴንዳ ብውሕዱ ሲ ሓደ ኣባል ወፅኡ ብረቱ ሒዙ ክሕልዎ ንግበኦ ብውሕድ ትኽክል ምክንያቱ ስትብሎ ደለካ ኣያድሪ ምክንያቱ ኣነ 22 ዙርአ ጉበኢ ዝፈፂመ ሓለዋ ዋርድያ ምውፃእ ፈልጠ ገለ ዋርድያ ንምንታይ ወፀካ ዝኾነ ነገር መፅስ ክከታተልን ዝኾነ መፅኡ ኩላትካ ሓቢርካ ክተብሎ እዚ ግን ዋርያ ይብልካ ባዕልኻ ንፈልጣ እሞ ደቀ ንስዮም እንታይ ትዕላማ ኣብ ታሕቲ ገለ ማዓንቲ ቀደምሉ ቴንዳ ቀዳድ እቲ ማይ ክረምቲ ምሉእ ማያት ዝባልን ኣዛብን ሽንቲ ቤት ደፊረ ክኣትዋ ዘይክላ ብዝብኢ ኣነ ኮይኑ ዝስማዓኒ እቶም ኣዛብ መንግስቲ ዝፈንዎም እዮም ምክንያቱ ኣብ ኤርትራ ሰብ ዝለመደ ዝብኢ ዘይፈርሕ ዝብኢ እቶም ካብ ደገ ዝመፁን ከምኡ ዝበሃል ሰምዓ ንፈልጥ ምክንያቱ መንግስቲ ዝልእኮ ዝሰደሙ ኣለዎ ኣዛብ ዘይፈርሑ እወ እቶም ናይ ሃገርና ኣብኡ ዝዓበይን ዝተወለዱን ኣዛብ ግን ካብ ሰብ ይሃድሙን ይፈርሑን እዮም እዚኣቶም ግን ክሳብ ያ እዚኦም መንግስቲ ዝለኣኹም ኣዛብ ጥራም እዮም ኣነ ኮይኑ ዝስማዓኒ መንግስቲ ዝለኣኹም ዝሰደዶም ዝፈነዎም ኣዛብ እዮም ስለዚ እንድሕር ሰብ ዝበልዑ ንድሕር ኮይኖም ድማ ብውሕዱ እቲ ወተሃደር ኣንፃር ፀላኢ ብውሕዱስ ዋርድያ ክግበር ግባእ ድሓን እስኪ ኣብ መወዳእታ ኩሉ ግዜ ወትሩ ኣብ ሕልና እዩ ወትሩ ትዋይዋየ ሕጂ እስኪ ናብቲ ህዝቢ ኣብ መወዳእታ ክተመሓልፍ ዘለኪ መልእኽቲ ናብቲ ህዝቢ ማለት ኣብ መወዳእታ ትብል ዘለኪ ነቲ ደጋፍን ነቲ ተቃወማይን እንታይ ክግብር ኣለዉ ኣብ ሰዓት እዚ ማለት ንሪኦ ኣለና ሃገር ሕማቅ ኮላ ንሕና ከም ተቃወምቲ ንኣብነት ኣነ ሕጂ ደጋፍ ይኮንኩን ተቃወመ ሕማቅ ስለዘላተ ሃገር እዚ ስርዓት ዝንዓና ኣይሰማዕናን እዩ ይብል ማለት እዩ ደገፍቲ ኣለዉ ከዓ ኣሕዋትና ዝብ እንዳበልዐ ከሎ ከምኡ ውን መንእሰይ ናይ ተጨፍጨፈ ከሎ ኣደ እንዳነብዐት ኮላ ዘጠቕዕሉ እንታይ ትብልዮ እሱ እንታይ ክምንደል መስልካ ሮቢሃ መጀመርያ ነገር ኩላትና ኣምስ ክንግዶኦ ዘለና ማለት እዩ
ኩሉ ሰብ ናብኡ ናብራይ ከመሓሽዶ እንታይ ዶበይዶ ኩላትና ንበዛሕና ንከምዚ ኢታፊና መፂና ግን ንመን ትድግፍ ንመን ተብል ቀዳምነት ሓደ ወዲ ሰብ ንነብ ከመሓድር ክኽእል ኣሎ ንነብሱ ከመሓድር ክኽእል ኣሎ ንድግፍ ኢና ንቃወም ኢና ክንብል ከለና መጀመርያ መጀመርያ ክነግረካ ንመን ኢኻ ትድግፍ ደለኻ ሓደ ዚ ንመን ኢኻ ኢልካዮምዚ ሃገር ድዮም ድግፉ ደሎ ዋላ መራሒ ሃገር ይርዳእካን ፅሩይ መልሲ ወይ የብሎም እቲ ነገር ፈልጥዎ ኣሎ ንመንግስቲ የክብሎ ከሎ እዚ ደይኮነን ኢልካዮም ክምሉ ስልካ ይክእሉን እዮም ዝበዝሑ ኣነዞም ደገፍቲ እዮም ክብሎም ዝኽእል ሙሉእ ዓሊቶም ይሕዋቶም ድዮም ገለ ብድሕሪኦም ኣብ ዓደይ ከምዝሎ ኢሎም ክሓስብሉ ዘይብሎ ኣብ ዓዶም ዝገለፉ እዮም ክነግረካ ካብ ዓዶም ሓወይ ኣለኒ ወዲ ሓወይ ኣለኒ ኢሎም ክጭነቁ ዝይክብሉ ሰባት እዮም እቶም ደገፍቲ ክብሉ ዝትኽእል ምክንያቱ ኩናት መፅ ወዲ መን መውት ኣሉ ኣነ ዕካይ ምሉ ክነግረካ ሮቢ ኣብ ናይ ግዜ ደርጊ ወላ ሓንቲ ትፍጣልነት ብብለ ንእሽተይ ነረ ተጋድልቲ ካእቱ ንባዕሎም ምስ ጓል ክልተ ዓመት ሰለስተ ዓመት ነረ ብፈልጦ ኣብነት የብለ እቲ ደርጊ ከምዝገይሩ ከምዝገይሩ ኣብ ድበሃል ኣብ ፊልሚ ኣብ ታሪክ ይፈልጦ ዓብየ ግን እቲ ሂወት እሱ የርኪበሉ እቲ ደርጊ ቀጠርያ ዝክደኖ ዝነበረ ኣብ ግዜ ከዓኒ እቲ ሚኒታሪ ተቐይሩ እምበር ናብ ድላይ ዓዲ ከይዳ ይክእል ናብ ደለኹ ዓዲ ጉሮዋብተይ ዝተፈላለዩ ዓዲ ንግደዲ ገለክዳ ይክእል መንቀስካ እሱ ኢሉ ሕተት ነይረ ኣብ ፊልም ዝፈልጦ ካ መስታወቅያ ኢሉ ሓረግ ሓትታ ብሎኮ ክርእኒ ነረ እንታይ እቲ ለውጡ ዳኣ ሞ ደይመለስ ዛሞቲ ይድግፍ የድብል ደይመለስ ሕጂ ንኤርትራ ዳኣርያ ምን ተገፊ ዘኸይደሎ ደይመለስ ስለዚ ኣነ የ ድግፍ ኣነ የ ድቋወም እቶም ድቋወም ኢና ምስታይ ድክቦ ብኦም ክነግረካ ኣብ ትኽክል ንድሕር ዓድና ረቢ ሓወይ ኣነ ድግፍ ኣነ ቋወም እዮም ምባል ገዲፍና ንሕና ኤርትራ ኢና ቀደም ንምንፃእ ሓርነት ዝተሰው ስዋእትና ክነግረካ ንእገለ ክድግፍ ዶ ንእገለ ኢሎም ኣይወፁ ምልስ ኢሎም ተዝርእዎ ዝደሎ ሞት ብፍላይ ኣብዝሎ ሕጂ መንእሰይ ነናሓደ ሒድና ክንባላዕ ደጋፋይ ተቋማይ እንዳተባሃልና ክናኸስ የዕዝና ካ ብፍላይ ኤርትራዊ ከምዚ ይኮነ ተቃወምቲ ደገፍቲ እቲ ዕላም እዩ ክነግረካ ነናሓድሕና ንኸወድቕና ተባሂሉ ደገፍትን ተቃወመን ተባሂሉ ዝመፀ ዕላማ እዩ ትርሕአ ክብሎ ዝኽእል እምበር ዓይናይ ሓደ ኤርትራዊ ፀገም መፂዎ ዓይናይ ተቃወማዩ ዓቕመያ ሕግዝንየ ድብል ዓይናይ ደጋፊ ዓቕመያ ሕግዝንየ ይብ ኤርትራዊ ዝኩራዕተ ደጋፊ ይኹን ተቃወማ ይኹን ድኩራዕተ ኣነ ክነግረካ ረቢሓወይ ፅሬይቲ ኤርትራዊ ዝኾነ ይፈልጥ ንሃገረይ ሰላም ፍቅሪ ክገብሩ ዘላ እልምን ምስ ደጋፊ ኣለኩ ምስ ተቃወማ ይለኩ ኤርትራዊ ምኾነ ይደብ ንሃገር ሰላም ፍቅሪ ከዓ ይምንየላ እዚ ተሪፉ ንኣምኽና ሰላም የወደልና ኢልና ተሓቆፍና ደሎ ሽግራት ሓቢርካ ይሕዋት ኳ ክበኣሱ ዚ ፀላኢ ይኣመንበሉ ዳዕዝ ይሕዋት ክፈቅርኸ ፀላኢ ይባሩ ብጣዕሚ ኤርትራ ረቢሓወይ ስለዚ ኣምላኽ ሰላም ፍቅሪ ነወርደልና ነዘን ኣሕዋትና ከዓኒ ድምፂ ንኩሎም ኩላትና ብጣዕሚ ትባዓት ጌርኪ ከምዚ ጌርኪ ብዛዕባ እቲ ኩነታት ክገልፂ ናባይ ብምድዋልኪ ብጣዕሚ የመስግነኪ ምክንያቱ እቲ ኩነታት ክገልፅ ዝኽእል ሰብ እውን ውሑድ እዩ ኣብዚ ሕጂ እዋን ስለዚ ትባዓት ጌርኪ ከም ጓልንሰይቲ መጠን ትባዓት ጌርኪ ንህዝቢ ክትሕብሪ ድምፂ ክትኮን እየን ፈቃደኛ ኮንኪ ናባይ ደዊልኪ ድምፂ ክትኮን እየን ዝፃዓርኪ ይቀኒየልና ከምቲ እዚ ድማ ኩሉ ሰብ ክሰማዩ ሓቦ ገይሩ ብፍላይ ቶም ደገፍቲ ድማ ብሓቂ ክርድኦምን ብዛዕባ ሃገሮም ክሓስቡን እቲ ፀገም ዝወርድ ዘሎ ክርድኦምን ድማ ክንፅዕር ኢና ስለዚ ይቀኒየለ ይቀኒየለ ይመስለኪ እምበኣር ከስ ክብራት ተዓዘብቲ ኣርቤል ቲቪ ኢንተርተይመንት ከምዚ ስዕዝቦ ፅናሕኩም እዩ ሃገርና ሕማቅ ኣላ እዚ ንክንፈልጦ ኣለና ማለሲ ኣብዘን ደቂ ኣንስትዮ
ولا حنتي مثل زبهان تعقدون له قال سيتسي وارديا زي بالله أمك أزب إندا مس عبيتها سي تاي بحال قرب قرب نحسن نزلنا كنا سيد ما استخاء المتن كابتزل له أبوتها نبتزل حش أبوتها نخرج نسعى هذا حسوا بقى جوبان فتسمن سي أبكر تيندا أمك أنسو خير أكل كلا سلام جيران كأرفا زي كلا زبئي كوغوين كحدر نحي بحلسي وتهدر نتاي رسول سألا إيه كلمة سلي يكونا سلسل سلام نتاي تم وتهدرات ويدو ما تم أبلاسي وسيوم كحلوان زي كل أنا زخم ملا سلي زي تم ملا سلي حطي بزخون أخوينو فرينيان سمعين لنا زو فيديو دماغ كلات حلف نتيجة ما تسكيمنا أوش تعدي زولو كنا تحتر دينا كنا ما حاشوكم سألا لنا بفلايتهم لو قفت بجيخاتكم حسوبوا إذا ما راح أزي نزل حق الساعة تكمل. حزبهم مقفى على. دك نستيو لا دك أخم دك زن دك نستيو ها مثلا جبو يتكبر لنا لا. زود لا خير أكل من الساعة تحت علمهم. أبو تحت ليه تحت. لازم تجي خطوة. حلنا نبر. نعلم مدرب لازم مثل أنا أمور أتاكل ليه زلهم. ناي وش تعدي زلكم أفلطهم. كتكافل مسدلي دوغولو ناباي ادخلو خونا تادما كنت اوكو حاكم كرينا سلازي نايلو مدب نازي مسل كسر بخال مدب نراخب سلام وسناي تشاو تشاو